ሰላም ክቡራት ተዓዘብትና፣ እዚ መደብ እዚ መደብ ልዝብ መንእሰያት ኮይኑ፣ ናይ ሎማዓንቲ ኣርእስትና ከኣ ህቡብነት፣ ተፈላጥነት ወይ ከኣ ውሩይ ምዃን ከመይ ዝበለ እዩ ብዝተፈላለየ ኣንግሎ ክንሪኦ ኢና። መጀመርያ ግን ኣብ ሓደ መረዳእታ ክንበጽሕ፣ ሳቤላ፣ ህቡብ፣ ውሩይ፣ ተፈላጢ በብዝተፈላለየ ኣገባብ እንዲና ንጥቀመሉ፣ ከመይ እዩ ክትነግርና? ሕራይ፣ መጀመርያ ነዚ ዕድል ምሃብኩም የቐንየለይ። እቲ ትርጉሙ ክንሪኦ ከለና፣ ስፔሻል ኣብ ትግርኛ እኮ ሓደ ዓይነት ትርጉም እንድዩ ዘለዎ፣ ብቑሩብ እዩ ዝፈላለ ማለት እዩ። ፍሉጥ ክንብል ከለና፣ ሓደ ሰብ ብዝንኡ ማለት እዩ፣ በቲ ዝገብሮ ስራሕ፣ ጽቡቕ ስራሕ፣ ተፈታውነት ዘለዎ፣ ኣብ ህዝቢ ከኣ ሓደ ኢሞሽናል ፊሊንግ ዝገድፍ እዩ። ህቡብ፣ ኣይ ሚን፣ ውሩይ ክንብል ከለና ከኣ ብዙሓት ሰባት ብዛዕባኻ ዛረቡ ማለት እዩ። ብሓደ ነገር ዝተፈሊጥካ ኣለኻ። ጽቡቕ ክኸውን ይኽእል፣ ሕማቕ ክኸውን ይኽእል ማለት እዩ። ኣብ ካልእ ዓውዲ ኸ ህቡብ፣ ፍሉጥ ወይ ከኣ ውሩይ ምዃን ከ ሓደ ድዩ? ኣብ ስፖርት ሓደ ዶ ይኸውን ወይስ ብዝተፈላለየ ኢና ንጥቀመሉ? ሕጂ ፍሉጥነትን ህቡብነትን ምሽ፣ ፍሉጥ ክትኸውን ኖት ነሰሰርሊ ክትፍቶ፣ ክትፍለጥ ጥራይ ትኽእል ኢኻ። ንኣብነት እንዳሰረቕካ ሰብ ተተተክሕ ተኾንካ፣ ብስርቅኻ ፍሉጥ ክትኸውን ግኑን ክኸውን ይኽእል እዩ። ብሕማቕ ኢኻ ግን ትፍለጥ ዘለኻ። ሕጂ ህቡብነት ክንብሎ ግን ምናልባት ትፍቶ፣ በቲ ስራሕካ፣ በቲ ተበርክቶ ዘለኻ ተፈታውነት ተጥሪ፣ ሰብ ንዓኻ ክመስል ይደሊ ኸውን። እዚ ሕጂ ኣብ ህቡብነት ኣቲኻ ተፈላጥነት ፕላስ ተፈታውነት ተኾይኑ ህቡብነት ክኸውን ኣሎ ማለት እዩ። ተፈላጥነት ማይናስ ተፈታውነት ከዓ ተፈላጥነት ጥራይ ትኸውን ማለት እዩ። ከምኡ ክንብላ ንኽእል። ሕራይ። እሞ ህቡብነት ተፈታዊ ባህሪ ክህልወካ ማለት እዩ። ሓደ ጥበብ ትሰርሕ እሞ ምስኡ ኸዓ ሰባት ከዓ ፈትውኻ ተኾይኖም፣ እንታይ እንታይ ባህሪ ኣለና ወይ ከዓ ክህልወና ኣለዎ ህቡባት ክንከውን ተኾይንና ኣብ ዝተፈለየ ዓውድታት ሲ? ብድራማ ዶ ክንጅምር? ተዋሳእቲ ክትከውን፣ ፍቱው ህቡብ ተዋሳኢ ክትከውን ተኾይንካ ሲ? መጀመርያ ልዝብ መንእሰያት ነዚ ዕድል ብምሃብኩም ከየመስገንኩም ክሓልፍ ኣይደልን እየ። ህቡብነትን ተፈላጥነትን ከምዚ ክገልጾ ዝጸንሐ ቁሩብ ምፍልላይ ኣለዎ። ፍሉጥ ምዃን ዝኾነ ሰብ ክፈልጠካ ብሓደ ዝገበርካዮ ነገር ቀሊል እዩ፣ ብዙሕ ሰብ ክፈልጠካ። ጽቡቕ ድዩ ሕማቕ ኣለዎ ፍልልይ። ህቡብነት ከኣኒ ነቲ ሰብ ፈትዩ ከይፈተወ ብዝናኻ ማሲ በቲ ዘበርከትካዮ በቲ ዝሰራሕካዮ ኳሕኲሕካ ኣቲኻስ ኣብ ልቡ ኣቲኻ ኣለኻ። ክፈትወካ ክጸልኣካ ኣብኡ እዩ ዝምርኮስ፣ ኣብቲ ሰብ፣ እቲ ዘርኣኻዮ ብቕዓት ኣብቲ ስራሕ ንሱ ከፍትወካ ይኽእል፣ ከጽልአካ ይኽእል። ኣብ ህቡብነት ሕጂ ብዝሰራሕክዮ ኣብ ፊልም እንድሕር መጺና በቲ ሒዝክዮ ዝነበርኪ ካራክተር እቲ ህዝቢ ብምሉኡ እንድሕር ደኣ ከም ዝጸልኣኪ ጌርክዮ፣ ብኣንጻሩ ፈቲኪ ኣሎ፣ ይእሚንክዮ ስለ ዘለኺ እዩ ጸሊእኪ ዘሎ። ሕጂ ከምኡ ብምግባርኪ እቲ ናትኪ ህቡብነት ዓብዩ ኣሎ ማለት እዩ። ተፈላጥነት ከኣኒ ከምዚ እሱ ዝገለጾ በቲ ናትካ ሕማቕ ካራክተር ኣብ ገዛውትኻ ክኸውን ይኽእል፣ ኣብ ከባቢኻ፣ ኣብ ትምህርትኻ ሰብ ክፈልጠካ ይኽእል ይኸውን። ግን ማዕረ እቲ ህቡብ ክትመጽእ ኣይትኽእልን ኢኻ። ከምዚ ቁሩብ ምፍልላይ ኣለዎ። I don't know ብልክዕ መሊሰያ እንድሕር ኣለኹ ኮይነ። ኣቤት ተወሳኺ። ጽቡቕ ኣላ ማለት ከምዚ ህቡብነት ሲ እቲ ፍሉጥነት ጽቡቕ ነገር ተደመሮ ጽቡቕ ገሊጽዎ ዓንተወይ። ሕጂ ኣብቲ ኳሊቲ እንድሕር መጺእካ ከኣ ነቲ ሰብ ሲ ክተእምኖ ኣለካ። ሕጂ ንኣብነት ደራፋይ ክትብል ጸኒሕካ ምሽ? ደራፋይ ሲ ብዙሕ ብዙሕ ዓይነት ደራፋይ ኣሎ። ኣብ ብቕዓት፣ ኣብ ኩሉ ነገር፣ ኣብ ስራሕ፣ እንታይ ዓይነት ስራሕ ዝሰርሕ ገለ። ሕጂ እቲ ጽቡቕ ዝሰርሕ እዩ ኩሉ ግዜ ህቡብ ድኸውን። እቲ ትሕቲኡ ዘሎ እኮ ደይሰራሕ ማለት ኣይኮነን፣ ግን ዓይነት ስራሕ ሲ ይፈላልዮ እዩ። ንኽትሃብብ ኣብ ልዕሊ ተፈላጥነትካ ጽቡቕ ሰሪሕኻስ ነቲ ሰብ ከተእምኖ ኣለካ ማለት እዩ። ሓራይ፣ ፍሉይ ኳሊቲስ ከም ዘድልዮ ክትነግሩኒ ጸኒሕኩም። ከም ሰብ ከኣ ናትኩም ባህሪ ከኣ ኣለኩም። ሕጂ በዚ ከኣ እቲ ህዝቢ ድዩ ሕብረተሰብ ድዩ ዝጽበየኩም ኳሊቲ ከኣ ኣሎ። ከመይ ጌርኩም ተሳንዩ? ሕጂ መብዛሕትኡ ግዜ ኣብዚ እንዲኻ ትቀራቐር፣ ትደልዮ ነገር ኣሎ፣ ኣብዚ ዓቢ ነገር ኣሎ። መብዛሕትኡ ግዜ ከማን ትደልዮ ነገር ኣብቲ ስራሕካ ምስ ኣእተኻዮ ኢኻ ጥበብ ሃልይዎ ፍሉይ ኮይንካ ትወጽእ። ዳሕራይ ግን ኣብ ገለ ደረጃ ምስ በጻሕካ፣ ናይ ሕብረተሰብ ክስታይ ይመጸካ፣ ከምዚ ክገብር ኣሎ፣ ከምዚ ክኸውን ኣሎ፣ ገለ ከዓ መጸካ። እቲ ከመይ ትኸውን? ከመይ ክትከውን ኣለካ? ውሽጥኻ ትሰምዕ፣ ገለ ከም ድሌትካ ትኸይድ ዶ ወይስ ናይ ሕብረተሰብ ብብዝሒ ትሰምዕ? ሓደ ሓደ ግዜ ከዓ ይበዝሓና እዩ ድብሉ ሰባት ከዓ ይርከቡ እዮም። ሕጂ ከመይ ክንገብሮ ይሓይሽ? ናትና ባህርን ናይቲ ሕብረተሰብ ዝደልዮ ነገራትን መምህር እዩ ክትብል ጸኒሕካ። ሕጅስ እቲ ካብ መምህር ንጽበዮ በዚ ኣሎ። And በዚ ከዓ ክሬቲቭ ገለ ክትከውን ኣለካ። ክፉት ኣእምሮኻ ገለ ከም ድሌትካ ከዓ በዚ ከዓ ክትከውን ኣለካ። ኣይኽእልን እዩ ከዓ እቲ ደረጃ። ሕጂ ከመይ ትገብሮ? ከመይ ጌርካ ተተዓርቆ ነዚ? መጀመርታ ክድይብ ከለኻ ናብኡ ናብቲ ስቴጅ፣ ሓደ ተበጊስካ ኣብዚ ደረጃ እዚ ክበጽሕ ኢልካ ኣይኮንካን ትበጽሕ። መጀመርታ ኣነ ከም ዝመስለኒ ክትብገስ ከለኻ ብናትካ ውልቃዊ ስምዒት ኢኻ ትብገስ። ምኽንያቱ ኣነስ ምስ መዛኖይ ድጅምሮ ኮምፒቲሽን እዩ ኣብቲ ዝለዓለ ደረጃ ዘብጽሓኒ። ኣብቲ መጀመርታ ክጅምር ከለኹ ኣነ ኣብ ገዛውትና እየ ጽልዋ ክገብር ዘለኒ፣ ዝኾነ ቆልዓ ማለት እዩ። ኣብ ከባቢኡ ነቶም ደቂ ከባቢኡ ጥራሕ እዩ ኮንትሮል ክገብር ዝደሊ። ካብኡ ሓሊፉ ሽዑ እቲ ከባቢ እንዳሰፍሐ ከይድ ማለት እዩ። ኣነ ገዛ ባንዳ እንድሕር ተወዲደስ ነታ መጀመርታ ነታ ኣብታ ኣንጎሎ ናይ ገዛውትና ዘላ ጥራሕ እየ። ደሓር ነታ ገዛ ባንዳ ምልእቲ፣ ደሓር ከምኡ እንዳለ እንዳሰፍሐት እንታይ ሽሙ ብሃገር ደረጃ በጽሕ። ሕጂ ኣብዚ ምስ በጻሕካ ሕጂ ኩሉ ነገር ክርድኣካ ዝጅምር። ደይናትካ ምዃንካ ሽዑ ኢኻ ትፈልጥ። ህቡብ ሰብ ምዃን ማለት እስኻ ናትካ ኣይኮንካን ማለት እዩ። ምኽንያቱ ኩሉ ግዜ እቲ ሕብረተሰብ ዝደልዮ ነገር ክተንጸባርቖ ትክእል ኣለካ። እቲ ሕብረተሰብ ዲስኮ እንድሕር ክትኣቱ ክትዛነ ዘይደልየካ ኮይኑ ክትኣቱ ይብልካን። ስለዚ ወናኒ ነብስኻ ኣይኮንካን። ስለዚ ኣብቲ ህቡብነት ዘለዎ ኩሉ ግዜ እስኻ ንዕኡ ከይመሰልካ ከይፈለጥካ ከለኻ ኣብቲ ህቡብነት ምስ በጻሕካ፣ ደሓር ግን እቲ ህዝቢ እንዳነገረካ ከይድ። ዋ፣ ትማልስ ዮናስ ከምዚ ገብር ነይሩ እንድሕር ኢልካ ተጸፊዕካ ኣለኻ ማለት እዩ። ስለዚ ካብኡ ንኽድሕን እንጂ እስኻ ኩሉ ግዜ እቲ ህዝቢ ዝደልዮ ነገር እናንጸባረቕካ ኢኻ ትኸይድ። እሱ ክትገብር ተኾንካ ከዓ እስኻ ኣይናትካን ኢኻ፣ ኣብ ኩሉ ኣይናትካን ኢኻ። ስለዚ ድሌታትካ ዕንጽጽ ከተብል ኣለካ ማለት እዩ። ካልእ ኣሎ ድዩ? ኩሉ ከም ዝኽብሎ ጸኒሑ ሓድሽ ነገር የለን ሓሳባት። ኣብቲ ናይ ህቡብነት ተለኻስ ኣክቹዋሊ ኣነ ኣብቲ ህብብቲ ኣይብልነ ኣብ ምጅማር እዩ ዘለኹ። ግን ከም ዳናይሲ እንድሕር ህቡብ ኮንካስ እስኻ ኣርኣያ ናይቲ ህዝቢ እንዲኻ ልዕሊ ኖርማል ሰብ ከማ ክትጥንቀቕ ኣለካ። ኣካይዳኻ ድዩ ኣበይ ትኣቱ ገለ መለስ ክትፈልጥ ኣለካ። ምኽንያቱስ ኖርማል ሰብ ኣብ ጥቓይ ኣሎ፣ ነቲ ኖርማል ኣይኮነን ድርዩ ንዓይ ድርዩ እንታይ ኢኻ ትገብር ዘለኻ፣ እንታይ ኣክሽን ጌርካ ገለ። ሕጅስ ከምዚ ምሽ ህቡብ ማለት እሱር ማለት እዩ። በቃ ኩሉ ነገር ክትጥንቀቕ ኣለካ እየ ድብል። ሕራይ ኣብዚኣ ቁሩብ ድሌታትካ ዕምጽጽ ኣቢልካ ክትከይድ ኣለካ ትብል ሓሳብ ጸኒሓ ቅር ኢላትኒ። ማለትሲ ህቡብ ኮንካ ማለት ኦፍ ኮርስ ከምቲ ኖርማል ሰብ ናጽነት ክህልወካ ኣይክእልን ይኸውን ምሉእ ናጽነት፣ ግን ከኣ ናጽነትካ ወይ መሰልካ ተገፊፉ ማለትሲ ኣይኮነን። እታ ትርድኣኒ። ኣብ ሲምፕል ህይወትካ ከመይ ትነብር ኔርካ ቀደም ህቡብ ከይኮንካ ከለኻ? ስነ ስርዓት ንብሎ ወይ እቲ ዲሲፕሊን ንብሎ ክንነብሮ ንኽእል ኢና ኣብ ኖርማል ህይወትና። ኣነ ህብብቲ ኮንኩን ኣካይዳይ ኖርማል ገይረ ክኸይድ ይኽእል እየ ከም ዝደለኽዎ። ንኣብነት ፐርፌክት ኣይኮንኩን ድብል ዘለኹ፣ ግን ኖርማል ህይወት ክመርሕ ይኽእል እየ። ልክዕ ከምቲ ህቡብ ምስ ኮንካ ከዓ ከምኡ ዓይነት ህይወት ክህልወካስ እኽእል እዩ። ግድን ድሌታትካ ኣይኮንካ ክትዕምፅፅ ዘለካ ወይ ክሳዕ ክንድኡ ተሸቑሪርካ ኣይኮንካ ክትከይድ ዘለካ። እቲ ሕብረተሰብና ዝቕበሎ ዓይነት ባህርያት ማለት ሓፈሻዊ ተቐባልነት ዘለዎ ባህርያት ከተንፀባርቕ ሲምፕል እየ ድሓስቦ። ሽግርስ የብሉን። ኣብ መንጎ ናትካ ውልቃዊ ናጽነትን እቲ ሕብረተሰብ ዝጽበየካን ኢልካ ክትዛረብ ትኽእል ኢኻ። ሕጂ እቲ ሓቂ ክኸውን ዝግብኦ ኢልካ ትዛረብ፣ እቲ ኣብ ክውንነት ዘሎ ኸዓ በበይኑ እዩ። ብዙሕ ግዜ ከምዚ ክገብሩ የብሎምን፣ ኩሉ ሰብ ስለ ዝሪኦም ዘሎ፣ መምሃራን ክኾኑ ኣለዎም ሰብ፣ ብዙሕ ክትብል ትኽእል ኢኻ። ክሳዕ ክንዲ ምንታይ ኢኻ እቲ ባውንድሪ ኣበይ ኢኻ ክትሕንጽጾ? ክሳብ ኣብዚ ክኸዱ ኣለዎም፣ ካብዚ እኒአው ግን ካብ ሰናይ ድሌት ተበጊስካ ብዙሕ ክትብል ትኽእል ኢኻ። ከምዚ ክኸውን የብሉን፣ ከምዚ ክኸውን ኣለዎ፣ ከምዚ ክገብሩ ኣለዎም፣ እዚ ሰብ ዝርእዮ ከምዚ ክገብር ኣይግብኦን እዩ ገለ። ኣብ ስራሕካ ንፍዓለይ እምበር፣ ንኣብነት ደራፊ ተኾይንካ ንፉዕ ጌርካ ጽቡቕ ደርፊ ድረፍ፣ ናይ ብሓቂ ነቲ ውሽጠይ ዝስምዓኒ ግለጸለይ። ድላይካ ኣብ ስፖርት ተለኻ ከዓ ንፉዕ ስፖርተኛ ኩን፣ መዳልያ ኣምጻለይ እምበር፣ ክሳብ ኣብቲ ውሽጢ ኣትየ፣ እቶ ውጻእ፣ ኣይተምሲ፣ ከምዚ ግበር ገለ ተዘይበልካ ሓይሽ። ኣብቲ ሒዝዋ ዘሎ ክሳብ ዝነፍዐ፣ ክሳብ ጽቡቕ ገይሩ ዘበርከተ ነቲ ሰብ፣ ነቲ ሕብረተሰብ፣ ኣብቲ ካልእ ህይወቱ ብዙሕ ቁሩብ ናጽነት ተሃብካዮ ጽቡቕ እዩ። ሕጂ ኣይንኽብደሎም ማለት እዩ። ብዙሕ ግዜስ ኣብታ ዘለዋ ጥራይ የድምዑ፣ ዝከኣሎም 100፣ 110 ካብ 100 ከማን ሚእታዊት ይሃቡና። እሱ ተገይሮም ብዙሕ ኣብቲ ናጽነቶም ውልቃዊ ከም ድላዮም ተነበሩ፣ ንዖም ዝመልስሎም ተገበሩ፣ ብዙሕ ኣይነጨንቆም። ሓራይ፣ መን ክዛረብ ግን ኣለዎ ኣብ ከምዚ ዓይነት ነገር? እቲ ህቡብ ዝበሃል ሰብ ድዩ? ኣነ በቃ ዝከኣለኒ ክገብር እየ፣ ኣይተጨንቑኒ፣ እዚኣን እዚኣን ክገብር እየ፣ እዚኣን እዚኣን ከዓ ክውስኸኩም እየ። ካብዚኣን ንላዕሊ ግን ማራ ተጨንቑ ኣለኹም ክብል ድዩ ዘሎ? ዋላ እቲ ሕብረተሰብ እዩ ኣይነጨንቆም ገለ? መን እዩ እዚ ከምዚ ዓይነት ሕጊ ኣብ ከም ብሓድሽ ኣብ ምትዕርራይ ምስ ዘመንሲ እሱ እዩ፣ ኖ? ምሽ ሓቂ፣ እቲ ስነ ሓሳብ፣ እቲ ሕጊ እንዳዓረኻዮ፣ እንዳዓረኻዮ ገለ ትኸይድ። ቀደምሲ፣ ሲዶን ሕጂ ማራ ኢኺ ትስሕቂ፣ ኣብ ሰሓቅ እቲ ክሪኤቲቪቲ ናትኪ ተሃልዩሲ፣ እቲ ሕብረተሰብ ከዓ ሰሓቂት ጓል ዝጸልእ ተኾይኑስ፣ በቃ ትውዳእ ማለት እዩ፣ ትሞት ማለት እዩ። ሕጂስ፣ ኖ፣ ኣነ ክስሕቅ እየ፣ እንዳሰሓቅኩ ከዓ ክስሓቀኩም እየ፣ ገለ ዲኺ ትብል ዘለኪ ዋላ፣ ዋላስ ሰብሲ፣ ኖ፣ ሲዶንስ ክስሕቅ ከላ ኬፍ ደለዋ፣ ሕጂስ ነፍቅደላ ንስሓቅ፣ መን ክብል ይኽእል ከምዚ? ኣነ እየ ክስዕሮም ደለኒ። ብስርሐይ ማለት እዩ። ኣብቲ ናተይ ካራክተር፣ ኣብቲ ኣነ ዝነብሮ ዘይኮነ፣ ኣብ ስርሐይ ተኾይኑ ኣነ እየ ክስዕሮም ዘለኒ፣ ክእምኖም ክኽእል ስለ ዘለኒ ብዓቕመይ ማለት እዩ። ኣብቲ ውልቃዊ ህይወት ናይ ሓደ ስነ ጥበባዊ ግን፣ ናብቲ ኣቐዲምኩም ክትብልዋ ዝጸናሕኩም ክኣቱ ብዙሕ ከይተሓልፍዋ። እቲ ሰብ ናቱ ኣርኣያስ እቲ ኣርቲስት እዩ። እሱ የንጸባርቐና ኣሎ ዝብል እምነት ኣለዎ። ሕጂ ናቱ ምንቅስቓስ ብደቂቕ እዩ ዝከታተሎ። ከም ሰብ ከኣ ንስኻ የድልየካ፣ ኩሉ ዓይነት ነገር የድልየካ፣ ምዝንጋዕ የድልየካ፣ ምውጻእ፣ ምስዕሳዕ፣ ምምሳይ፣ ኩሉ ነገር ይምልከተካ እኳ እዩ። ግን ስምዒታትካ ትሓብእ እንዳደለኻዮ ከለኻ። ምኽንያቱ ከምኡ ክተንጸባርቒ፣ ደይቅበሎ። ዋ፣ ከማና ሰብ እንድያ ክትዘናጋዕ ኣለዋ ኢሉሲ ዝኣምን ውሑድ እዩ። ከምዚ እንዳሰርሑ፣ ከምዚ እንዳሰርሓ፣ ከምዚ እንዳሰርሑስ ኣብ ከምዚ ቦታ ኣትዮም ዝብል ኣበሃህላ ኣሎ ኣባና። ሕጂ እቲ ከምኡ ዓይነት ጸቕጥታት ይበዝሓካ እዩ። ሕጂ ከምኡ ከይመጽእ ነቲ ሓንጎል ናይቲ ሰብ ከኣ ሓንሳብ ብጽቡቕ እንድሕር ተቐቢልካ ኣሎ፣ እታ ህቡብነትሲ ሲምፕሊ ምጽእ ኢላ ናባኻ ከም ፍርቱና ዱብ ድበለት ነገር ኣይኮነትን። እንታይ ጌርካ ኣምጺኻያ ትፈልጥ ኢኻ ንስኻ። ህቡብነት ንኽተምጽዮስ ከቢድ ጻዕሪ እዩ ዘድልየኪ። ከተጥፍእዮ ከኣ ናይ ሰከንድ። ሕጂ ኣብ ከምኡ ዓይነት ሪስክ ክትእትዋ ስለ ዘይትደሊ ነታ ነብስኻ፣ ነቲ ሕብረተሰብ ከኣ ብመጠኑ ትከናኸን። ሕጂ ንሕብረተሰብ ክትከናኸን፣ ውሽጣዊ ስምዒታትካ ክትቀብር ትቕርቀር ንስኻ። ተረዲእኪ? ኣይተስተማቕሮን ከኣ። ነቲ ደሎ ነገራት ብልቢ ኣይተስተማቕሮን ኢኻ። ምኽንያቱ ክልተ ነገር እንድሕር ትሓላልዎ ኣለኻ ኮንካ፣ ውሽጥኻስ ይፈራረቕ እዩ ደሎ። እቲ ናይ ብሓቂ ስምዒት የለን ማለት እዩ። መሊሰልኪ ደ? እወ፣ እወ። ክስታይ ክንሓትት ከኣ፣ ብብዝሒ እቲ ዝረብ ዘረባ ኣላ፣ ኣብ ክትዕ ከኣ ንኣቱ ሽዑ። ሰባት ህቡባት ምስ ኮኑስ በቃ ክቕየሩ ይጅምሩ፣ ባህሪኦም ክቕየሩ ይጅምር። ሰላም ድብሉ ተነይሮም ሰላም ኣይብሉን። ናብ ኣሉታ ጎኑ ክኾርዑ ይጅምሩ፣ ገለ ብዙሕ ይዝረብ እዩ። እቲኦም ሰባት ምስ ሃበቡ ድዮም ዝቕየሩ፣ ዋላ ንሕና ኢና ኣረኣእያና ኣብኦም ስለ ዝቕየር፣ ኣጸቢቕና ከምዚ ክትብልዮ ዝጸናሕኪ ንሕልዎም ስለ ዝኾንና ዲና፣ ዋላስ ናይ ብሓቂ እዮም ዝቕየሩ? እቲኦም ትቕየሩ ተኾይንኩም ከኣ፣ ገሌና ንቕየር፣ ገሌና ንቕየር ክትብሉ ተኾይንኩም ከኣ፣ መን እዩ እቲ ዝቕየር? ወይ ከኣ እቲ ሕብረተሰብ እዩ ከምኡ ዝሓስብ፣ ይርእየና እዩ ተልኩም ከኣ፣ እንታይ እዩ እቲ ዝቕየር? ኣብ ሕብረተሰብስ እንታይ እዩ እቲ ዝቕየር? ብኹላ መኣዝና ረኣይዋ። እዛ ምቕያር ትብልያ ዘለኺ፣ ዝበዝሐ እዋናት ኣብ ኣርቲስት እያ ትረአ። ማለት ከምዚ ኣብ ደረፍቲ ስፔሻል ማለት እየ። ሕጂ ኣብቲ ናይ ስፖርት፣ ኣብቲ ካልእ ዓውዲ፣ ኣብቲ ናይ ገለ ብዙሕ ነገራት ኣሎ እንድዩ፣ ኣብቲ ናይ ህቡብነት እንድሕር መጺኻ ኣብኡ ይሓይሽ። ኣብ ደረፍቲ ግን ክትብገስ ከለኻ ሕጂ ካብ ከባቢኻ ከምቲ ትብሎ ዮናስ፣ ካብቲ ከባቢኻ ኢኻ ትብገስ፣ ውሽጣዊ ድሌታትካ ክስታይ ጌርካ ኢኻ ትመጽእ። ሕጂ ኣሎ ሓደ ግዜ ናይ ደይምርካብ ኣሎ። ነቲ ምሳኻ ዝዓበየ፣ ነቲ መቕረብካ ሰብ፣ ከምቲ ቀደም ትረኽቦ ዝነበርካስ ግዜ ክትስእነሉ ትኽእል። ምስ ናይ ስራሕ ክስታይ ማለት እዩ። ሕጂ ካብኡ እዩ ዝጅምር ከኣ እቲ ምቕያር። ሕጂ ተቐይሪ ንብለካ። ሕጂ ናይ ግዜ ዋሕዲ ክኸውን ይኽእል እዩ። ኣብ ገሊኡ ከኣ ይረኣ እዩ። ኣብ ገሊኡስ ነታ ህቡብነት ምስ መጸት ቁሩብ ትዕንን ዝብል ሰብ ከኣ ኣሎ። ሰብ ስፖርት ካብ ስፖርት ዝተፈለየ ድዩ ከምቲ ክብሎ ዝጸንሐ ዋላ? ኣረ፣ እንታይ ድዩ፣ እዚ ከምቲ ሄኖክ ዝበሎ ኩሎም ነናቶም እንድዮም ክገልጹ ጸኒሖም። ሕጂ እንታይ እቲ ህዝብና፣ ናይ ህዝቢ ዓይኒ ኢኻ ኢለ ኣነ ዝገልጾ። ምኽንያቱ ሲ፣ ዝኾነ ነገር ሲ ክትሕልዎ ኣለካ። ኣብ ህቡብነት ሲ፣ ህዝቢ ኣብ ዝኸድካዮ፣ ከምዚ ክብሎ ዝጸንሐ ናጎ ማለት እዩ። እሱ እዩ መስትያትካ ማለት እዩ። ስለዚ ዝኾነ እንድሕር ረጊጽካዮ ኬድካ፣ እንድሕር ዝኾነ ክስታይ ኣቢልካ፣ ተዓብዮ ክብለካ ይኽእል እዩ። ግን ነቲ ዘምጸኻዮ ህቡብነት ክትዕቅቦ ኣለካ። ምኽንያቱ እንድሕር ደኣ ክትቅይር ጀሚርካ ባህልያት፣ ኣብቲ ከምቲ ዓንተወይ ዝበልክዎ፣ ኣብ ከይሰጎምካ እውን ምዕጻፍ ኣሎ ማለት እዩ። ስለዚስ፣ ከመላኣላ ማለት እዩ። መንእሰይ ኩሉ ግዜ ተጸላዊ እዩ። ኣብቲ ህቡብነት መጺኻ፣ ዮናስ እንድሕር ሓደ ቅነ ትዝክር ተኾንካስ፣ ባጆ መጽያ፣ ናይ ባጆ ናይ ጥልያን ተጻዋታይስ ኩሉ ሰብ ባጆ ክኸውን ነይሩ። ሻማክ መጽያ ትማሊ፣ ኩሉ ሰብ ሻማክ ክኸውን ነይሩ። ስለዚ እዚታት ዓይነት ጽልዋ ኣብቲ መንእሰይ ንኸይንገብር ኢና ነብስና ንሕሉ ክብል ደልየ እምበር፣ ልክዕ ነብስናኻ ኣሲርካ ትኸደሉ ድብለካ ኣለኹ። ኣነ ባጆ ክገብራ ደልየ ነይረ ኸውን ጨጉረይ፣ ግን ኣብቲ ሰዓት ንዓይ ኣይትብለንን እያ፣ ኣይተኽእለንን እያ ማለት እዩ። ዋላ እንዳደለኹዋ ክሰግራ ኣለኒ። ምኽንያቱ ዓሰርተታት መንእሰያት ከምኡ ክገብሩ እዮም። እንድሕር ኣነ ኣብ ሓደ ዲስኮ ሓዲረ፣ ከም ኣጋጣሚ ነታ ውድድር ስዒረያ እውን፣ ዲስኮ ኣቲኻ ከም ዝሰዓር ክፈልጥ እዩ ሰብ። ስለዚ ኣንዲሲፕሊን ትኾን ኣለኻ ማለት እዩ። ክንደይ መንእሰያት ኢኻ ትሃንጽ ዘለኻ? ንዓይ 10 ሰባት ቲፎዞ ህልው ንኾኑ፣ ነዞም 10 ሰባት ግን ሕማቕ ጽልዋ ክገብረሎም ኣይደልን። ስለዚ እቲ ህቡብነት ክንጥንቀቐሉ ዘለና ወይ ከዓኒ ነብስና ክንኣስረሉ ዝግባኣና ኣብ ከምዚ ማለት እዩ። ህቡብ እናኾንካ ምስ መጻኻስ፣ በቲ ጽልዋ ናይ መዛኑ ንዛረበሉ ዘለና፣ ምናልባሽ ብዙሓት ደቂ ኣንስትዮ ፈትዋኻ፣ ጓል ተኾይና ከዓ ብዙሓት ደቂ ተባዕትዮ ይፈልጥዋ። ሕጂ በቲ ህቡብነታ እዩ ዓርኪ ኩስቶ እንድያ ወይ ከዓ ዓርኪ ኩስቶ እንድዩ ንኽበሃል ዝመጽእ። ሕጂ ምስ 10ቲኤን እንድሕር ኬድካ ግን እቲ ድጽሎ ዘሎ መንእሰይ ንዓኻ ዝጥምት ዘሎ ከ እንታይ ክኸውን ጽባሕ ንጎ ምስ 20 ክኸይድ ልዕሌኻ እዩ ክኸውን ድደሊ ዘሎ። ስለዚ ነቲ ህቡብነት ክንጥንቀቐሉ ወይ ከዓ ነብስና ከእስረና ዝኽእል ነገራት እቲኦም ጎዳእቲ ዝበሃሉ ነገራት እምበር እቲ ዘይጎድእ ጽቡቕ ነገር እኳ ካብ ምግባሩ ሓሊፍካ ትገብሮ ነገራት የብልካን። ግን እቶም ጎዳኢ ዝበሃሉ ሕብረተሰብ ዝሃስዩ ወይ መንእሰይ ዝሃሲ ነገር ክትገብር የብልካን ማለት እዩ። ሓራይ፣ ዊንታ፣ ዲኺ ሓሲብኪ ጸኒሕኪ? ቀጽሊ። ህቡብ ምዃንሲ ንስኻ ዲኻ ትልወጥ ዋላ እቲ ሕብረተሰብ እዩ ኣባኻ ዘለዎ ኣረኣእያ ስለ ዝቕየር እዩ ዝልወጥ? ምንባር ክሕርብተኒ በየን ከም ዝወጾ፣ ሽዑ ኔርካ ናብ ጎነይ፣ እወ ኔርካ ናብ ጥቓይ፣ ሰብ ምዃንካ ከይተርፍ ጠሊምካኒ ዳሕራይ። ኣቲ ምዃንካ ኣቢ ኩሉ ነገር ክዕጾ፣ ምንባር ክሕርብተኒ በየን ከም ዝወጾ፣ ሽዑ ኔርካ ናብ ጎነይ፣ እወ ኔርካ ናብ ጥቓይ፣ ሰብ ምዃንካ ከይተርፍ ጠሊምካኒ ዳሕራይ። ደሓን ኣይጸላክዎን በይንኻ ምዃን በይነይ ለሚደዮ ዕላል ምስ ውሽጠይ። ከምዚ ትልወጥ ማለት እኮ ኣይኮንካን፣ ግን እቲ ናትካ ኣካይዳ እቲ ሕብረተሰብ ብደቂቕ ስለ ዝርእዮ እዩ። ንኣብነት ከምዚ እናጎዱ በሎ ደቂ ገዛውትኻስ ሽም ምስ ረኸበ ወይ ከምዚ ህቡብ ምስ ኮነስ ከምዚ ተቐይርና ይብሉ። ከምኡ ማለት ግን ኣይኮነን። ከምዚ እቲ ሽም እቲ ህቡብነት ብኸመይ ኣምፂኻዮ? ስለ ዝሰራሕካ ኢኻ። ክትሰርሕ ከለኻ ኸ ግዜ ሞር የድልየካ ማለት እዩ። ሕጂ ክትሰርሕ ከለኻ ካብቲ ገዛውትኻ ትጠፍእ። ስለ ዝተቐየርካ ግን ኣይኮንካን ትጠፍእ ዘለኻ፣ ስለ ስራሕ ዝበዝሓካ እዩ። ድሓር ኣካይዳኻ ድዩ ኩሉ ትገብሮ ነገር ከዓ ሰብ ብደቂቕ እዩ ድሪኦ። ሕጂ ቁሩብ ፍልይ ክብል ይኽእል እዩ እምበር እንተኾይኑ ኢልካ ኢኻ እሞ ትቕየር። እሱ እዩ ማስ ሰብካ እዩ ከዓ፣ እሱ እዩ እኮ ገንዘብካ። ከምዚ ሽም ምስ ረኸብካስ ሞር ክትሕት ክትብል ኣለካ፣ ሞር ከተኽብር ኣለካ ንሰባት። እሶም እዮም ኩሉ ነገርካ። ምኽንያቱ ትሰርሖ ስራሓት እቲ ሕብረተሰብካ እዩ ድርእየልካ። እቲ ሕብረተሰብ ተርእልካ ኢኻ ከዓ ሞር ትሰርሕ ማለት እየ። ሕጂ ቄር የብልካን፣ መሊስካ ክትሕት እዩ ደለካ እየ ድብል ኣነ። ጥዑም ዶ? ኣብ ዓለም ህቡብ ዶ ክትከውን ይሓይሽ ወላ ኖርማል ክትከውን ከመይ ይሓይሽ? ህቡብ ምዃን ይሓይሽ ማለት ከምዚ እንተረኺብካዮ እንታይ ትኸስብ? መዓት ሰላምታ ኢኻ ትኸስብ። ከምዚ ማለት ሰብ ሰላም ብለካ፣ የኽብረካ፣ ተኽብሮ ከዓ እስኻ። ሕጂ እዋ፣ ሰላምታስ ካብ ዓብዪ ክሳብ ናይ መወዳእታ ንእሽተይሲ ኣነ ሰላምታ ብጣዕሚ እየ ድኸስብ። ሕጂ ቅሩብ መኽሰብ ኣላታስ። ሓቂ እዩ ናጎ፣ ከምዚ ቀሊል ነገር ኣይኮነን። ሰሪሕካ ፅዒርካ ድመፅእ ነገር እዩ። ብጣዕሚ እዩ ከዓ መኽሰብ ዘለዎ። ካብ ኩሉ ሰብ ትኸስብ፣ ኩሉ ሰብ እዩ ድፈትወካ፣ ኩሉ ሰብ ክርእየካ ከሎስ ዋ ማስ ፅቡቕ ነገር እዩ። ከምዛ ዝበላ ከዓ ሰላምታ ከዓ ልዕሊ ዝኾነ ነገር ትኸስብ፣ ፅቡቕ እዩ። ኩሎም ፅቡቕ ኣለዉ። ሰብ እዩ መኽሰብ፣ ሰብ ትኸስብ ልዕሊ ማንም ነገር። ምሻሎ ኣብ ዝኾነ ቦታ ኣቲኻስ ነቲ ዘሎ ሰብ ንስኻ ጋሽኡ ኣይኮንካን፣ ዘይፈልጠካ ሰብ ኣይኮንካን። ሰብ ኮንካስ ሓገዝ ትደልየሉ ኣጋጣሚ ኣሎ። ኣብዚ ቦታ እዚ ዝፈልጦ የብለይን እሞኒ ዝሕግዘኒ ሰብ ኣይክረክብኒ ኣይትብልኒ ኢኻ። ኩሉ ንዓኻ ደጋፊኻ እዩ ዝኸውን። ኣብ ከምዚ ኣብዚ ኣትየስ ገለ ትብለሉ ኣጋጣሚስ ንዓኻስ ደገፍትኻስ ብብዝሒ ኣለዉ ሓገዝትኻ። ሕጂ እቲ ፍሉጥ ምዃን ሓደ ርእሱ ዝኸኣለ ፅቡቕ ነገር ኣለዎ። ሰብ ኣዝዩ ኢኻ ትኸስበሉ። ኦኬ፣ እታ ህቡብነት ጥዑም ድዩ ትብል ኣርእስቲ እያ እታ ሕቶ መስለኒ። እወ፣ ምኽንያቱስ ዝረኽቦ እኮ ዝረኽቦ ቀሊል ስራሕ ኣይኮነን። ምኽንያቱ ሰብ ከምፅኦ ከሎ እቲ ህቡብነት ሲ ብፃዕሪ እዩ መፂ ደሎ። ነቲ ብፃዕሪ ዘምፅኦ ከዓስ ኣዝዩ ጥዑም እዩ። እቲ ጥዑም ዝኾነሉ ምኽንያት ዝብሎ ኣነ ከዓ ብህቡብነተይ ሲ እንታይ ሰሪሐ፣ ምሂረ ደ፣ ጸሌ ደ፣ መልእኽተይ ብግቡእ ኣሕሊፈዮ ደ ኢልካ ሓሲብካ ውፅኢቱ ርኢኻ ከተመዛዝን ከለኻ ኣዝዩ ጥዑም እምበር ኣበይ ይርከብ? ብዙሓት ኣብ ህቡባት ኣብ ዓለምና ዋላ ካብ ሴሌብሪቲስ ወፂና ንርኣዮ እንዶ ከም በዓል ማደር ቴሬዛ ኣላ። ሕጂ ኩሉ ሰብ ከም ሳምፕል ናይ ህይወቱ ዝወስዳ ሰብ ብዙሕ እዩ ንዓኣ። እንታይ ስለ ዝገበረት እያ? ህብብቲ ንኽትከውን ኢላ ደይኮነት ሲ ፅቡቕ ስለ ዝሰርሐት ህብብቲ ኮይና፣ ብኡ መንፅር ከዓ እቲ ሰብ ተፀልዩ ብኣኣ። ስለዚ ህቡብነትካ ብፃዕሪ ምፂኻ ንሰባት ክትፀልወሉ ከለኻ እሞ ከዓ ውፅኢቱ ክትሪኦ ከለኻ ጥዑም፣ ካብኡ ዝጥዕም ከማን የለን ይሓስብ። ሓራይ፣ ጥዑም እዩ ካብ በልናዮ፣ በዚኣ ከዓ ሲዶና ከዓ ሓደ ሓደ ግዜ ከዓ ኣብ መንጎ ስለ ትቐርቀር ኣይተስተማቕሮን ኢኻ ከዓ ኢልክ ነርኪ። ሕጂ ሙሉእ ጥዑም ኣይኮነን ዳርጋ እንዳተስምዕ ገለገለ ምስ ኣብ ከምኡ ዓይነት ናብ ቃልዕ ዘውፅእ ዓይነት ስራሓት ስለ ትሰርሑ ዘለኹም፣ ናብ ሕብረተሰብ ዘውፅእ ስለ ትሰርሑ ዘለኹም፣ ንሕና ከዓ ክልተ ዓይነት ኣለና፣ ብዙሓት ሰባት ስለ ዝኾንና ንሪአኩም። ኣብ ከምዚ ዓይነት ህይወት እንታይ ዓይነት ኣሉታዊ ጽልዋ ኣሎ? ኣውንታዊ ክትገልጹ ጸኒሕኩም እኳ፣ ፐርሰናል ተገለጽኩም ከ ዝያዳ መስሓቅ ኾነና። ዘጋጠመኩም ምስቲ ስራሕኩም ድመጸ፣ ምስቲ ብዙሕ ሰባት ትፍለጡ ምዃንኩም ሲ ዝመጻኩም ኣሉታዊ ጽልዋ እንታይ ከሎ ይኽእል? ከጋጥመካ ክእል እንድዩ። ኣብ ናትና ኢና ንዛረብ ሕጂ። ኣነ ሕጂ ኣብቲ ናትና ዓውዲ እንተተዛረብኩ ሓይሽ ማለት፣ ደራፋይ ኮንካ ወይ ደራፊት ኮንካ ብዙሕ ሰብ እዩ ድፈልጠካ። ከምቲ ድበሎ ብዙሕ ሰብ ከዓ ምሳኻ ክቐርብ እደሊ። ሕጂ ዋላ ብገዛኻ ካልእ ርድኢት ክፈጥር ይኽእል። ሕጂ ኩሉ ግዜ ዓርክና ቃዕሲ ሰባር ይበሃል ምሽ? ሕጂ ኣነ ምስ ዝኾነ ሰብ፣ ምስ ሓደ ዓርከይ እንድሕር ቀሪበ፣ እንታይ ዓይነት ሰብ እዩ? ማለት ሲ ከምዚ ዋላ ኣብ ሓዳር ከማን ብዙሕ ጽልዋታት ኣለዎ ብድሕሪት ማለት እዩ። ከተምሲ ትኽእል፣ ከተምሲ ኢኻ ከዓ ግድን። ናይት ክለብ ክትኣቱ ኢኻ። ኣብ ናይት ክለብ እንታይ ዓይነት ሰብ እዩ ድኣቱ? እንታይ ዓይነት ሰብ እዩ ድረኽበካ? እንታይ ይግበርከ? ስተ እዩ፣ ስዕሳዕ እዩ፣ ትላለ ኢኻ፣ ዝኾነ ነገር ኣሎ። ሕጂ ዋላ ንኣብነት እንዳደረፍካ፣ ክጥቅዓካ ኢሉ ድመጽእ ሰብ ገለ ኣብዚ ማቲታ ክጽይቐካ ክእል እዩ። ኣነ ከምኡ ጋጢምኒ። ሓቁ እዩ ናጎ፣ ብጣዕሚ ድርድኣካ የድልየካ እዩ። ዋላ ከምዚ ሕጂ ንሕና ፋሽን ሾው ከነርኢ ከለናስ ዝበዝሕ ግዜ ፋሽን ሾው ምሸት ኢና ነርኢ። ሕጂ ሾው ምስ ወዳእኻስ ኩሉ ሰብ ምሳኻ ክሰኣል ይመጽእ። ሕጂ ምሸት እዩ ኣብቲ ክለብ እንድዩ፣ ኣብኡ ከዓ መስተ ኣሎ፣ ገለ ኣሎ። ፕሊስ ምሳይ ተሰኣል ገለ ክብለካ ከሎ ሰብ ከዓ ኣኽቢርካ ኢኻ ምስኡ ትሰኣል። ሕጂ እቲ ጣውላ እንታይ ኣሎ? መስተ ገለ ገለ ኣሎ። ሕጂ ከምዚ ኢልካ ክትሰኣል ከለኻ ንጽባሒቱ ትማሊ ደኣ በዓል ዊንታ ገለ ኣብኡ ትስእሊ። ሕጂ ሰብ እንታይ ዝርኢ? ከምዚ ክሰቲ ትሓድር ይመስሎ፣ ግን እሱ ይኮነን እቲ ሓቂ። ከም ዝብሎ ደሎ ናጎ ኣብኡ ዝርድኣካ ትደሊ ኢኻ። በንጻሩ ከዓ ጽቡቕ ነገር ኣለዎ። ጽቡቕ ነገሩ ከዓ ንዓይ ዘጋጠመኒ ማለት እዩ። ስእሊ ነይርኒ፣ ኣጋጣሚ ሰዓት ኣኺላትኒ። ተብተብ ኢለ እየ ካብ ገዛ ወፅአ፣ ታክሲ ረኺበ፣ ኩንትራት ትብሎ ማለት እዩ፣ ኣብታ ናይ ስእሊ ቦታ ይድይብ። ሽዑኡ ቦርሳይ ተረኣኹስ ሰልዲ ዘይብለይ፣ እታ ናይ ሰልዲ ደቕምጠላስ ኣብ ገዛ ረሲዐያ። ማራ ሰንቢደ ሽዑ። ድሓር እዛ ገጸይ ስቕይር ኢላ፣ "ደሓን ዲኺ ዊንታ?" ኢለኒ። "ዋይ ሶሪ፣ ቴሌፎነይ እሞ ሓዛ፣ ሚስ ኮል ግበረለይ፣ ኣጋጣሚ ሰልዲ ረሲዐዮ መፅየ እሞ" ገለ ኣቢኒ ቴሌፎነይ፣ ናተይ ሒዝዋ ሚስ ኮል ምግባር ግን ኣቢኒ። "ዋ፣ ክድውለልካ እባ ክበካ ሰልድኻ" ኢለዮስ፣ "ኖ ኖ ደሓነይ፣ እስኺ ምሳይ ተሰቒልክስ" ገለ ገለ ኢልኒ። ሕጅስ ክልተ ነገር እዩ፣ ጽቡቕ ነገር ኣለዎ፣ ሕማቕ ነገር ከ ኣለዎ፣ ግን ደሓን ጽቡቕ ይበዝሕ። ሰብ ስፖርት ኸ? መብዛሕትኡ ብቐትሪ ስለ ትገብርዎ ምንቅስቃሳትኩም ተመሳሳሊ ይከውን እዩ፣ ግን ስቲል ቁልዕ ምዃንሲ ገለ ክህልዎ ይኽእል እዩ። ኣብ ኣውሮጳ ኣብ 2007 ማለት እዩ፣ እዚ ናይ ወርልድ ሻምፒዮን ኣብቲ ናትና ክዛረብ ድኽእል፣ ኣብ ኢታልያ ኣብ ኦዲነ ዝብልዎ፣ ኣብቲ ኣጋጣሚ ብዙሕ ህዝቢ ዋላ ኤምባሲ ናይ ንሕና ናይ ኤርትራ እውን ኣብኡ መፅኡ ማለት እዩ። ሕጂ ኣብቲ ክስዕር ከለኹ ንሓልፍ ነርና፣ ግን ኣብቲ ናይ 1 ኪሎ ሜተር ክተርፍ ፈልየ ኣትየ ማለት እዩ። እቲ ኣብቲ ውድድር ሓፁር እዩ፣ ዳርጋ ክንዲ ዝገዛ ተበልኩኽስ ኣይጋነን እዩ። ሓደ ኤርትራዊ ካብ ምሒር ክስታይ ማለት እዩ ድሌት ነጢሩ ኣትዩ ማለት እዩ። ሕጂ ውድእ ከብልን ከምዚ ኣገሩ ጠሚሩ ክሕዘንን ሓንቲ ኮይኑ፣ ሕጂ ዋላ እትዮም ሴኩሪቲ መፂኦም ክፍንትትዎ ተበሉ ንርእሲኦም እዮም ዝወድቁ። ወዲ ዋላ ሓንቲ ተሪር እዩ እቲ ወዲ። ኣነ ግን ዓቕለይ ፀይብኒ ብሻ ኣሎ። ግን እቲ ናይ ህዝብና ድልየት እቲ ናይ ክሳይ ስለ ዝኾነ ናይ ብሓቂ ከምኡ ግን ደስ ይብለካ። ማዕረ ክንደይ እቲ ድልየት ኣብቲ ህዝቢ ብሃንቀውታ ክሳይ የብለካ ማለት እዩ። ስለዚ ካልእ ብዙሕ ዘጋጥምስ የለን፣ መብዛሕትኡ ብቐትሪ እዩ። ብመጨረሻ ገጽና ክንከይድ፣ ህቡብ ክትከውን ተኾይንካ፣ ተፈላጢ ፕላስካ ተፈታዊ ክንብል ጸኒሕና። እዚ ኸኣ ናይ ሕብረተሰብ ነጸብራቕ እዩ። ሕጂ ሕብረተሰብ እውን ኣብዚ ኢድ ኣለዎ። ኣነ ካብ ተፈላጢት ናብ ህብብቲ ክድይብ እንተኾይነሲ፣ እቶም ሰባት ካብ ምፍላጥ ሓሊፎም ናብ ምፍታው እውን ክኸዱ ኣለዎም። ሕጂ ዝዓበየ ኢድ ናይ ሕብረተሰብ ዘለዎ ዶ ኮይኑ ስምዓኩም እንተኾይኑ ኸኣ፣ ኣብ ምጽራቡ፣ ኣብ እንታይ ዓይነት ህቡብ ሰብ ትደሊ ኣለኻ፣ እንታይ ዓይነት ኣብነታዊ ሰብ ትደሊ ኣለኻ ማለት እንድዩ። ኣብ ምምራጽሲ እንታይ ዓይነት ኢድ ክህልዎ ይኽእል ሕብረተሰብ? እቲ ሕብረተሰብ ናህና ኣስተማቓሪ ክኸውን ይደልዩ ኣነ። ከም ሰሚዑ ንግዚኡ ወኑ ዘውፅእ ጥራይ ዘይኮነስ፣ ምሽ ኣሎ እቲ ሓቀኛ ስምዒታት ዘለዎ ኮይኑ ኣስተማቒሩ ክነቅፍ ተኾይኑ ክነቅፍ። እዛ ናይ ሎም ዓመት ብልፅቲ ይኮነት፣ እታ ናይ ዓመት ሓይሽ ኣስተማቓሪ ክኾነልካ ኢኻ ትደልዮ። እሱ እንድሕር ደጊፍኪ ኢኺ ኸዓ ናብ ዝለዓለ ደረጃ ንምብፃሕ ክትጎይ ትኽእል እዩ። ዘዘቕርብ ኩሉ እንድሕር ደኣ ተተኸይፉ ድድርብየን ኮይኑ ደይዝክረን እዩ ኸዓ፣ ኣይዝክረን እዩ ኸዓ። ንግዚኡ እዩ ማለት እዩ። ኣስተማቓሪ ክኸውን። ይመርጽ ኣነ። ሶሪ፣ ኣነስ ኣብቲ ናይ ስፖርቲ ኩሉ ግዜ እቲ ዝሰዓረ እዩ ዝዕወት። ከመይ ገይሩ ኣብ ደረጃ ዓወት መጺስ ርዱእ ነገር እዩ። ስለ ዝሰዓረ፣ ገለ ነገር ታክቲክ ስለ ተጠቀመ ኣብ ደረጃ መጺኡ። ስለዚ እቲ ሕብረተሰብ ናይ ግድን ክቕበሎ እዩ ማለት እዩ። ማለት እቲ ዝበዝሐ ፐርሰንት ደይክፈትዎ ክእል ነቲ ሰብ፣ ብዛዕባ ዓወቱ ግን ክነጽጎ ዘይክእል ነገር እዩ። እንድሕር ሰብ ኣጽዲፍካ መጺኻ ኣብ ዓወት ሰብ ከይቅበለካ ክእል እዩ። እንድሕር ራስ ብራስ ተራኺብካ ብእግርኻ እንድሕር ስዒርካዮ ነቲ ሰብ ግን ቅቡል ሰብ ኢኻ ማለት እዩ። ኣብ ከምዚ ናይ ስነ ጥበብ ክኸይድ ተኾይነ ግን ናጎ ኣሎ ምሳና ወይ ዳናይት፣ እንድሕር ሓንቲ ካሴት ምልእቲ ሰሪሖም፣ ኣነ ካብታ ካሴት ክንደይ ደርፍታት ይፈቱ፣ ካብታ ናይ ናጎ ወይ ካብዛ ናይ ዳናይት ንዓያ ትምልከት ማለት እዩ። ምክንያቱ ኣነ ብዛዕባ ፍቕሪ እንድሕር ክሰምዕ ዝደሊ ኮይነስ፣ ናጎ እንድሕር ብዛዕባ ህይወትን ናብራን እንድሕር ደሪፉ፣ ምናልባሽ ኣነ ከይቅበሎ ክእል ኸውን። ምክንያቱ እዚ ደርፊ እዚ ንዓይ ጭንቀት እዩ ደምጻለይ። ኣእምሮይሲ ሪላክስ ኣይገብረኒ። ስለዚ ምስ ሪላክስ ናይቲ ሰብ እዩ ዝኸይድ። ሕብረተሰብና ከዓ ኣዝዩ ተቐባሊ እዩ። ገላጺ እዩ ከማን። ምናልባሽ ፊት ንፊት ተራኺቦም ብብዝሒ ክገልጹሎም ኣይክእሉን ይኾኑ። ግን ግብረ መልሲ እንድሕር ርኢኻዮ፣ ሓንቲ ጥዕምቲ ደርፊ እንድሕር ወፅያ፣ እዛ ደርፊ እዚኣ ኣብዚ ኩሉ ሞባይላት ኣላ ማለት እዩ። ኣብ ነፍሲ ወከፍ ማኪና ብፍላሽ ተወሊዓ ኣላ። ስለዚ ሓደ መግለጺ እዩ። ስለዚ እዚ ሕብረተሰብ እዚ ኣዝዩ ገላጺ እየ ዝብል ኣነ። ሕብረተሰብ ተቐባሊ ክኸውን ጽቡቕ እንድዩ። ተቐባሊ ጥራሕ ምዃን ከኣ ጽቡቕ ኣይኮነን። ነቓፊ ክኸውን ክኽእል ኣለዎ። ምኽንያቱ ነቐፌታ ምስ ዝበዝሕ እዩ ሓያላት ሰባት ዝወጹ። ብነቐፌታ ዝደክም ሰብ ዕዉት ኣይኮነን ኩሉ ግዜ ኣብ ስርሑ። ተነቒፉ ነቲ ነቐፌታ በንጢሱ ዝወጽእ ተኾይኑ እዩ እቲ ሓያል ሰብ ትብሎ፣ ወይ እቲ ጸላዊ ሰብ ወይ እቲ ህቡብ ሰብ ክወጽእ። ስለዚ ሕብረተሰብ ክነቅፍ ክኽእል ኣለዎ፣ ክሪቲክ ክኸውን ኣለዎ ኣብቲ ኩሉ ዝሪኦ ማለት እዩ። ተቐባሊ ክኸውንሲ የብሉን። ካብ ሕብረተሰብናስ ነቐፌታ ኢና ክንህብ ደለና። ኣነ ከም ሕብረተሰብ ኮይነ ንህቡባት ክርኢ ከለኹ ማለት እዩ፣ ክነቅፍ ኣለኒ ኢለ እየ ድሓስብ፣ እሶም ክዕወቱ ተኾይኖም። እንታይ እዩ ተራና? ሕጂ ካብቶም ኖርማል ሰባትሲ ልዕል ዝበለ ሓላፍነት ኣለና፣ ጸለውቲ ኢና፣ መምሃራን ኢና እንዲና ንብል ዘለና። እታ ስኺ በቃ እዚኣ ኳሊቲ እያ፣ እዚኣ ናይ ህቡብ ሰብ ኣዝያ ጸላዊት ክትህሉ ደለዋ ትብልዮ ናይ ህቡብ ዝኾነ ካብቲ ናትካ ዓውዲ ክኸውን ይኽእል ወይ ካብኡ ወጻኢ ሓንቲ ኳሊቲ እንዳነገርኩምና ክንውድእ። ዲስፕሊን። ኦኬ። ግን ዲስፕሊን ይፈላለ እንድዩ፣ ናይ ግዜ ኣሎ፣ ናይ ኣሎ። መጀመርያ ኣነ ዲስፕሊን እዚ ምስ ሰባት ዘለኪ ኮሚኒኬሽን ኣውራ፣ ካልኣይ ግዜ ዘይነኣኣስ እንዲ ኩሉ ምክብባር እዩ ዶ? ወስኸላ ናኩ። ኣነ ኸዓ እንታይ እብል፣ ፍሉጥ እንድሕር ኮንካሲ ሰብ ንዓኻ እዩ ዝርእየካ። ከምቲ ናይ ባጆ፣ ናይ ጃማክ፣ ናይ ገለ ንብሎ ነርና ዓንተወይ። ሕጂ ማለት ካብቲ ናትካ ሕብረተሰብ ደይፍለኒ ከምዚ ክትወጽእ የብልካን። ሰብ ንዓኻ ህቡብ እንድሕር ኮንካ ንዓኻ ርእዩ ካብቲ ንስኻ ትገብሮ ነገራት እንድሕር ድወስድ ኮይኑሲ ኣብኡ ክትጥንቀቕ ኣለካ። ማለትሲ ጸጽቡቕ ጥራይ ከም ድወስድ፣ ንስኻ ጽቡቕ ነገር ጥራይ ክህልወካ ከም ደሎ። ኢሎሞ እንድዮም፣ ንእሽተይ ክውስኸላ። ከምዚ ናይ ሕብረተሰብ መምህር ማለት እንዲኻ፣ ኩሉ ግዜ ዲሲፕሊን ክህልወካ ኣለዎ። ምስኡ ከዓኒ ምስ ሕሙማት፣ እዋ፣ ምስ ሞራል ዘድልዮም ሰባት ክትዕልል ኣለካ፣ ምስ ዘኽታማት፣ እሱራት ክትበጽሕ ኣለካ። ግዜ ኣብ ትረኽበሉ ግዜስ ምስኦም ክትሕልፎ ኣለካ። ኩሉ እኳ ኢሎሞ እንድዮም። ሓፈሻዊ ከምዚ ዲሲፕሊን ክትገብር ኣለካ፣ ግን ምስ ህዝብኻ ድማ ሕጉስ፣ ማለትሲ ምስ ህዝብኻ ሕዉስ ክትከውን ኣለካ፣ ምስ ንእሽተይ ኮነ ምስ ዓቢ ኮነ። ምኽንያቱ ናቶም ኣርኣያ ወይ መምህር ኢኻ ስለ ዝኾንካ፣ ከምኡ ኮንካ ክትጓዓዝ ኣለካ ኮይኑ ይስምዓኒ። ብሓፈሽኡ ወሲዶሞ እቲ ፖይንት። ብዝኾነ ግን ስነ ምግባር ዘለዎ ሰብ ክትከውን ኣለካ። ብዝተኻእለ መጠን ናትካ ስነ ምግባር እቲ ዝለዓለ ደረጃ ክበጽሕ ኣለዎ። ምስ ዓቢ ዓቢ፣ ምስ ንእሽተይ ንእሽተይ ክትከውን ኣለካ። እቲ ጽቡቕ ነገር ናይ ሕብረተሰብና ከምዚ ዓንተወይ ኔቢ ድበሎ፣ ጋዜጠኛታት ኣይኮኑን ድሃድኑኻ። እቲ ደጋፊ ናትካ እዩ ዝሃድነካ። እቲ ኣብቲ ውድድር ዘሎ ሰብ እዩ ዝሃድነካ። ስለዚ እቲ ጽቡቕ ናይዚ ሕብረተሰብና ኸኣ፣ መጽሓፍ ቅዱስ ይኹን ቁርኣን ሓደ ትእዛዝ የመሓላልፍ። ኣይትስረቕ፣ ኣይትሓሱ፣ ኣይትዘሙ፣ ኣይትዕበድ፣ ኩሎም እቶም መጽሓፍ ቅዱስ ዝብሎም 10 ትእዛዛት ሓደ ሙያተኛ ዘለዎ ሰብ፣ ስፔሻሊ ኣብ ከምዚ ህቡብነት ዘሎ ሰብ ከተግብሮም ዘለዎ ነገራት እዮም። እዚኦም እንድሕር ተግቢሮም እዩ እቲ ሰብ ፍጹም ሰብ ክኾን ዝኽእል ወይ ከዓኒ ጌጋታቱ ዝወሓደ ሰብ ክኾን ዝኽእል እዚኦም ምስ ተተግብር እዩ። ስለዚ ኩሉ ተኣሽሙና ስነ ምግባርና ዘለዎ ኮይኑ ክቕጽል ክኽእል ኣለዎ እስካዕ መጨረሽታ። ሓረይ ሳቤላ፣ ሓንቲ ኳሊቲ ህቡብ ክኸውን ዘኽእሎ ወይ ህቡብ ምስ ኮነ ክሕልዎ ዝግብኦ ኳሊቲ ኢልክ ትኣምንላ? ሓንቲ እኮ ክብል ኣይክእልን እንደ፣ ግን ቁሩብ ሕጽር ዝበለት ተኣሽሙ ክህብ፣ መግለጺ ክህብ፣ እቲ ህቡብ ከምቲ ኩሎም ዝበልዎ እቲ ዲሲፕሊን ተቐዳማይ ነገር እዩ። ዲሲፕሊን ህቡብ ኮንካ ኣይኮንካ ኣብ ነብስኻ ክህልወካ ዘለዎ እዩ፣ ኣብ ህይወትካ ማለት እዩ፣ ንዓኻ ንኽሕሸካ። ከም ህቡባት ሰባት ማለት እዩ፣ ኣብዚ ምሳይ ዘለኹም፣ ካባይ ወጻኢ ዘለኹም ከሕልፋ ዝደሊ መልእኽቲ፣ ከምዚ መብራህቲ ኢኹም ክብል ደሊ ኩሉ ግዜ። ህቡባት ሰባት መብራህቲ እዮም። እቲ ብርሃን ናቶም ከኣ ኣብ ኩሉ ሰብ ክበርህ ክእል ከም ዘለዎስ ከረጋግጹ ክኽእሉ ኣለዎም ብህይወቶም። ህቡባት ሰባት ጊፍት እዮም፣ ህያብ እዮም ንዓለም። ከምዚ ህይወቶምስ ህያብ ክኸውን ክኽእል ኣለዎ። ሓንቲ ዘረባ ነይራ ደስ ትብለኒ ዝዝክራ ናይ ፖፕ ጆን ፓውሎ ሰከንድ፣ "The real meaning of life is to be a gift for others" ትብል። ትርጉም ሓቀኛ ህይወት፣ ህይወት ንኻልኦት ሰባት ህያብ ክትከውን ከለኻ እዩ። ስለዚ እቲ ኳሊቲ ናትካ ንሰባት ህያብ ክኸውን ክኽእል ኣለዎ፣ ኣብ ቅድሚ ሰባት ክበርህ ኣለዎ፣ መታን ሰባት ንዓኻ ሪኦም ሰናይ ነገር ክገብሩ ብዓለም። ሓድሽ ነገር የለን። ሞዴል ናይ ህዝቢ እንዲኻ፣ እቲ ሞዴልካ ከኣ ንሰብ ከተሕልፈሉ ኣለካ። ኣዘራርባኻ፣ ኣቀራርባኻ፣ ምስ ሰባት ዘለካ ምርድዳእ ጽቡቕ ክኸውን ኣለዎ። በቃ ሞዴል ክትከውን ኣለካ። እቲ ዓንቶይ ዝበልኩ ኣነ ኣብታ ሒዞማ ዘለዉ ክነፍዑለይ፣ ኣብኣ በቃ ኤክሰለንሲ ዋላ ብሉጽነት፣ ብሉጻት ክኾኑ ኣብታ ዘለዎ፣ ደሓን እቲ ካልእ እቲ ኣርኣያ ክኾኑ ገለ ገለ ኣነ እንድዒ ብዙሕ ደሓን ከም ድላዮም ኣብታ ሒዞማ ዘለዉ ግን፣ ኣብታ ሒዞማ ዘለዉ ስፖርት ይኹን ስነ ጥበብ ይኹን ደርፊ ይኹን ድላዩ ዝኾነ ስራሕ ይኹን፣ በቃ ኩሉ ነገሮም ሲ ንዓ ክህቡ። ሓራይ። እሞ መደብና ኣብ ምዝዛምና እያ። ናይ ሎም መዓልቲ ዝነበረት ዛዕባና ብዛዕባ ህቡብነት፣ ተፈላጥነት፣ ውሩይ ምዃን ኣብ ዝብል ተመሳሳሊ ዝኾነ ዛዕባ ኢና ክንላዘብ ጸኒሕና። ከምዚ ዝረኣኹሞ ኸኣ ካብ ዝተፈላለየ ዓውዲ፣ ዓውዲ ኣካዳሚ፣ ናይ ደርፊ፣ ናይ ተዋስኦ፣ ናይ ስፖርት፣ ካልእ ኣብ ተራ ስራሓት ዘለና ኢና ተኣኪብና ክነዕልል ጸኒሕና። ህቡብ፣ ተፈላጢ ወይ ውሩይ ምዃን ካብቲ ናይ ኖርማል ሰብ ደረጃ ቁሩብ ክብ ኢልካ ብዙሓት ሰባት ዝፈልጡኻ ህቡብ ክትከውን፣ ግን ካብኡ ንላዕሊ ሕብረተሰብ ክፈትዉኻ እውን ስለ ዝውሰኾ፣ ነዚ ንኽትገብር ወይ ከዓ ንኽትከውን ዝተፈላለየ ዝበለጸ ኳሊቲ ከም ዘድልየካን ሓላፍነት ከም ዘለዎ፣ ማለት ነቲ ዘለና ከነመሓላልፎ፣ ዲስፕሊን ክህልወና፣ ሰባት ከነኽብር፣ ኣብቲ ደረጃ ዘብጽሓና ሕብረተሰብ እውን ክንጥንቀቐሉ፣ ክንሓስበሉ፣ ዳርጋ እታ ነብስናስ ናትና ኣይኮነትን ናብ ዝብል ኣመር ክንከይድ ከም ዘለና፣ ብሓፈሽኡ ፍሉጥ ሰብ ክትከውን ጥዑም፣ ነቲ ሕብረተሰብ እውን ኣገዳሲ ስለ ዝኾንና ክንህሉ፣ ዝበለጸ ስራሕ ክንሰርሕ፣ ዲስፕሊን ክህልወና ኣብ ዝብል ዛዕባ ኢና ክንላዘብ ውዒልና። ንሕና ኸኣ ከም ኣቕረብቲ መደብ ንደልዮ ኸኣ ከምዚ ኢልና ክንዕድመኩም ከለና ክትመጹና፣ ከይኮራዕኹም ክትመጹና እንዲና ንደሊ። ስለዚ ዕድሜና ኣኽቢርኩም ብምምጻእኩም እንዳመስገና መደብና ዓጺና ኣለና።